ዋሽንግተን ኤግዛማይነር ዝተባለ ጋዜጣም ኩናት ኢትዮጵያ ኢዳእታውነት ሀገራት ወፃን ቀጥታ ምስ ኩናት ሶርያ ተመሳሳልነት ከም ዘለዎ ይገልጽ። ካብዚ ፍልም ልዕሊ 10 ዓመት ዝረገፀ ኩናት ሶርያም ኩነታት ኣፈላልምኡ ዓልየታዊ መልክዕ ዝነበረ እዩ። እቲ ህውከት ኣብ ዝሓፀረ እዋን ልክዕ ከም ባርዕ ሓዊ ዝተቓጻፀለሉ ዕድል እውን ኣጋጢሙም። ፕረዚደንት ሶርያ በሽር አልኣሳድ እቲ ሓደገኛን ኣብ ሓፂር ግዜ ዝተላብዐን ጎንፂ ሕድሕድ ስዒቡም ሰፊሕ ግዝኣት ሶርያ ካብ ቁፅፅሮም ወፃኢ ኮይኑ ኢትዮጵያ ድማ ጉዕዞ ሓዳሽ ሶርያ እያ ትጓዓዝ ዘላ ይብል ሓተታ ጋዜጣ ዋሽንግተን ኤግዛማይነር። ኣብይ ኣሕመድ ሃገራዊ መረፃ እንተናውሕ መንግስትን ህዝብን ትግራይ ውልቀ መላኽነት ከምዝ ምስርት ናብ ጥርጣር ዝእቶ ይነበረን። ወታደራዊ መራሕቲ ደቂ ትግራይ ቅንፂሉ እንተብቅዕ መንግስትን ህዝብን ትግራይ ዘካየድዎ መረፃ ብምቅዋም ናብ መቐለ ወታደራዊ ሓይሉ ኣዋፊሩም። ኣብይ ኣሕመድን ምስሌነታቱን ፅልኦም ምስ ህዝቢ ዘይኮነስ ምስ ሕወሓት እዩ ዝብል ሓሳባት እኳ እንተነበሮም ብተግባር ግና ኣብ ልዕሊ ንጹሓት ተወለድቲ ትግራይ ቆልዕ ጀኖሳይድ ኣካይዶም። ሕዚ እውን ብምሉእ እፅዋ ህዝቢ ብጥሜትን ሕፅረት መድሓኒትን ክሃልቕ ይገብር ኣለዉ። ብተመሳሳሊ ኣብ ልዕሊ ተወለድቲ ትግራይ ንበርቲ ኣዲስ ኣበባ ከቢድ ማእሰርትን መርሸንትን የካይድ ኣለዉ። ኣብ መሪሕነት ኣብዪ ትግራዋይ ማለት ንመርሸንትን ማእሰርትን ቅርብ ዝኾነ ህዝቢ ማለት እዩ ይብል ዋሽንግተን ኤግዛማይነር። ውድቀት ኣብዪ ዘይተርፍ እዩም፣ ሰራዊት ትግራይ ስልታዊ ለውጡ ምክያዶም ገሊፆም ኣለዉ ይብል ዋሽንግተን ኤግዛማይነር። ኩሎም ዓይነት መራኽብቲ ማዕኸናት ብምዕፃቦም ግና ፅፁይ ሓበሬታ ንምርካብ ኣፀጋሙ ኮይኑ ኣሎ ኢሉ ቱርኪ፣ ሕብረት ዓረብ ኤምሬትስ፣ ቻይና ዘበናዊ ኣፅዋርን ሰብ ኣልባ ንፍርትን ይሕግዛ እንትህልዋ ኣሜሪካ ግና ዘጥምባላ ኣብ ኩናት ሶርያ ዝመረፀቶ መርገፂ ክትቅፅል ትመስል። ግና ኸም ዝሐሸ ውሳኔ ብምውሳን ስርዓት ውልቀ መልእኽቲ ንኸብቅዕ ኣብ ጎኒ ውፅዓት ብምስላፍ ርትዓዊ ውሳኔ እንተዝህልዋ ዝብል ምኽሪ ሓሳብ እቲ ጸብጻብ እዩ። እዚ ጸብጻብ ኣብ ኢንተርፕራይዝ ኢንስቲትዩት ተመራማሪ ዝኾነ ምንኪኤለ ረቢን ዝተባህለ ዓምደኛ ጋዜጣ ዋሽንግተን ኤግዛማይነር ዘቐመጦ እዩ።